ሻሎም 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 ቤተሰብ እግዚአብሔር አምላክ ሰላም ጸጋናይ ክርስቶስ ምስኩልኩም አና ሓውኩም ሰላሕ ዲኔ ከም ክርስቶስ ዝገልጽ ትውልዲ ዓለም ለኸ ቤተ ክርስቲያን ስቶክሆልም ስዊድን ሎሚ ድማ ነዚ መዓልቲ ዝኸውን ሓፂር ናይ 5 ቃል ክንካፈሊና ሎሚ ንካፈሎ ቃል ከም ዝብል እዩ ንኣምላኽ ምግልጋልን ኣገልግሎት ኣምላኽ ምግልጋልን በበይኒ እዩ ዝብል እዩ ንኣምላኽ ምግልጋልን ኣገልግሎት ኣምላኽ ምግልጋልን በበይኒ እዩ መጽሐፍ ቅዱስ ክዛረብ ከሎ ኣብ ግብረ ሐዋርያት ምዕራፍ 13 ከም ዝብል ካብ ሓደ ኣብታ ኣብ አንጾኪያ ዝነበረት ማሕበር ከኣነቢያትን መማሃራንን ነበሩ ባርናባስ ኔጌር እተባህለ ስምዖንን ሉኪዮስን በዓል ቀርኔን እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናንያስን ሳውልን እዚኣቶም ንእግዚአብሔር ከገልግሉን ክጾሙን ከለዉ ኸኣ መንፈስ ቅዱስ ባርናባስን ሳውልን ነቲ ኣነ ዝጸዋዕክዎም ዕዮ ፍለዩለይ በሎም ሽዑ ጾምን ጸለይን ኣእዳዎም ከዓ አንበሩሎም ወሰደዱሎም ብጣዕሚ ዝገርም ኣብዚ ጽሑፍ ክልተ ዓበይቲ ነገር ኣቆሚጥልና ኣሎ ንኣምላኽ ምግልጋልን ዕዮ ኣምላኽ ምግልጋልን ዕዮ ኣምላኽ ምዕያይን ወይ ድማ ንኣምላኽ ምግልጋልን ኣገልግሎት ኣምላኽ ምግልጋልን በበይኑ ምዃኑ ኣብ ጽሑፍ ኣቆሚጡልና ኣሎ ብፍላይ ኣገልገልቲ ብዙሕ ግዜ ንገብሮ ጌጋ እዚ እዩ ካብ ኣገልግሎት ኣምላኽ ምግልጋል ንኣምላኽ ምግልጋል ከም ዝቅድም ንርስዖ እቲ ንኣምላኽ ዝሃበና ኣገልግሎት ብትኽክል ከነገልግል እንድሕር ኮይና ኣብ ናይ እግዚአብሔር ዕዮ ብትኽክል ከነድምዕ እንድሕር ኮይና መጀመርታ ንእግዚአብሔር ምግልጋል ክንመሃር ኣለና እንተ ደኣ እቲ ንኣምላኽ ነገልግሎ ኣገልግሎት ወይ ድማ እቲ ናይ እግዚአብሔር ኣገልግሎት ከነገልግል ውጽኢት ንኣምላኽ ነገልግሎ ኣገልግሎት እንተ ደኣ ኮይኑ ኣድማዕን ጸላውን እዩ ዝኸውን ስለዚ ቅድመ ኣገልግሎት ኣምላኽ ምግልጋልካ ንኣምላኽ ምግልጋል የድልየካ ርእይዎ ኣብዚ እንታይ ዝብል ጽሑፍ እዚኣቶም ንእግዚአብሔር ከገልግሉን ክጾሙን ከለዉ ኢሉ እዚ ጽሑፍ እዚ ብዝቆሚጥዎ ዘሎ ንእግዚአብሔር ከገልግሉ ይዝብል ዘሎ ኣገልግሎት ኣምላኽ ከገልግሉ ይኮነን ስራሕ ኣምላኽ ክሰርሑ ይኮነን ድብል ዘሎ ንኣምላኽ ንባዕሉስ ከገልግልዎ ርኢኹም ኣሕዋት ንእግዚአብሔር ምግልጋል ማለት ብልብኻ ናብ እግዚአብሔር ኣቕሊብካ ብኣምልኾ ብምስጋና ብጸሎት ንእግዚአብሔር ጊዜ ክትቦ ከለኻ እዚ ንእግዚአብሔር ምግልጋል ይበሃል ርኢኹም ንእግዚአብሔር እንዳምልኹ እንዳጾሙ እንዳጸለዩ ንእግዚአብሔር ጊዜ ይብዎ ነይሮም ኣብዚ ሰዓት እዚ ንኣምላኽ የገልግሉ ኣለዉ ሽዑ እግዚአብሔር እንታይ ገይሩ ንዕኡ ከገልግልዎም ይጀመሩ ንዕኡ ጊዜ ክቦም ይጀመሩ ኣቓልቦ ልቦም ናብኡ ገይሮም ንእግዚአብሔር ቴንሽን ሂቦም ንእግዚአብሔር ሓሳቦም ኩሉ ናብኡ ከም ዝጥምት ገይሮም ታይም ክብዎ ከለዉ ንኣምላኽ ከገልግልዎ ስለ ዝጀመሩ ኣምላኽ ድማ ነቲ ናቱ ኣገልግሎት ነቲ ናቱ ዕዮ ፍለዩለይ ኢልዎም ብኻልእ ኣዘራርባ ብትኽክል ነቲ ናቱ ዕዮ ክትፍለ መጀመርታ ንዕኡ ምግልጋል ክትመሃር ኣለካ ርኢኹም እቶም ኣብ ናይ እግዚአብሔር ኣገልግሎት ኣዝዮም ኣድማዕቲ ኣገልገልቲ መን እዮም ተዳኢልኩምኒ ኣብዚሖም ካብ ኣገልግሎት ኣምላኽ ምግልጋል ንላዕሊ ንኣምላኽ ምግልጋል ዝተላመዱ ኣገልገልቲ እዮም ርኢኹም እቶም ኣብ ኣገልግሎት ጌጋ ዝገብሩ በዓል መን እዮም ተዳኢልኩምኒ ካብ ንእግዚአብሔር ምግልጋል ንላዕሊ ዕዮ ኣምላኽ ንምዕያይ ጊዜ ዝቡ እዮም ርኢኹም ንኣምላኽ ምግልጋል ንእግዚአብሔር ጊዜኻን ታይምካን ሂብካ ልብኻ ናብኡ ከም ዝቐልብ ጌርካ ብኣምልኾ ብምስጋና ብጸሎት ንዕኡ ጽንክ ክትብሎ ከለኻ ንዕኡ ክትባርኽ ከለኻ ምስኡ ጊዜ ክትወስድ ከለኻ ወይ ድማ ምስኡ ብመንፈስ ሕብረት ክትገብር ከለኻ እዩ ዕዮ ኣምላኽ ምዕያይ ማለት ግን ነቲ ኣምላኽ ዝሃበካ ስራሕ ነቲ ኣምላኽ ዝሃበካ ዕዮ ንዕኡ ክትሰርሕ ከለኻ ማለት እዩ ስለዚ ኣሕዋት እቲ ኣምላኽ ዳሃበኩም ዕዮ ብመዝሙር ክኸውን ይኽእል ብስብከት ክኸውን ይኽእል ብትንቢት ክኸውን ይኽእል ብዝተፈላለየ ነገር ክኸውን ይኽእል እዚ ዕዮ ኣምላኽ እዩ እዚ ዕዮ ኣምላኽ ብትኽክል ከተድምዑ ትደሊ እንተ ደኣ ኮንኩም ወይ ንደሊ እንተ ደኣ ኮይና ንእግዚአብሔር ከይቋረፅና ምግልጋል ክንመሃር ኣለና እዚ ማለት ምስ እግዚአብሔር ብመንፈስ ኩሉ ግዜ ሕብረት እንዳገበርና ታይም ምስኡ ምውሳድ ክንላመድ ኣለና ምስኡ ታይም ዝወሰዱ እዮም ኣብቲ ናቱ ዕዮ ኣዝዮም ዘድምዑ ስለዚ መጽሐፍ ቅዱስ ንምትጋህ ኣይትሰልኪ ይዝብል በመንፈስ ተቃጸሉ ሽዑን እግዚአብሔር አገልግሉ ይዝብል ኢየሱስ ንዘለዓለም ጎይታ ሳሙኤል ቅድምና በህዝብ ኸይዱ ነቢይነቱ ምግላጹ መጀመርታ ምስ እግዚአብሔር ታይም ድወስድ ነይሩ መጀመርታ ምስ ኣምላኽ ይደላማበድ ነይሩ ስለዚ ኣሕዋት አገልገልቲ ብፍላይ ካብ ዕዮ ኣምላኽ ምዕያይ ንላዕሊ ንእግዚአብሔር ምግልጋል ኣብ ህይወትና ክበዝሐልና ኣለዎ እሱ ንዓና እትውሕስ ስፍራና ምክንያቱ ንኣምላኽ ኣዝዮም ኣብዚሖም ዘገልግሉ ኣገልገልቲ ሓይሎም ኩሉ ግዜ ሙሉእ እዩ ኩሉ ግዜ ዕጡቃት እዮም ኩሉ ግዜ ኣብ ናይ ተስፋ ምቑራጽ መንገዲ ኣይትረኽቦምን ኢኻ ናይ እግዚአብሔር ሓይሊ ድማ ኣብ ህይወቶም ኣዝዩ ክሰርሕ ከሎ ይረአዩ ስለዚ መጀመርታ ንኣምላኽ ኣገልግልዎ ድሕሪኡ ንኣገልግሎት ኣምላኽ ከተገልግሉ ኢኹም ተባረኹ ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ
يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይ እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ። አሜን። እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንልእኸልኩም ኢና። ሻሎም